ሰዓት 9 ኣኺሉ ካብ ስቱድዮ ዜና ኤሪ ቲቪ ፈነውና ንፍልም ኣሉና። ዝኸበርኩም ተዓዘብትና፣ ከመይ ተምስዩ? ሎሚ ሰንበት 25 ለካቲት ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ንስኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቅን ነጥብታቱ እፍልም። ፕረዚደንት ኢሳያስ ኣፈወርቂ ኣብ ታሪኻዊ ቦታታትን ኣብያተ መዘክርን ግብጺ ዑደት ኣካይዱ። ኣብ ዞባ ደቡባዊ ቀይሕ ባሕሪ ብኣጋር ሓካይም ውጽኢታዊ ስራሕ ከም ዝተዓመ ተገሊጹ። ሃገራዊት ጋንታ ኤርትራ ኣብ መዛዘሚ መበል 16 ዙር ሩዋንዳ ዘውዲ ሻምፒዮን ደፊኣ። ኣብ ዜናታት ወጻኢ፣ ኤኮዋስ ኣብ ልዕሊ ኒጀር፣ ማሊን ቡርኪና ፋሶን ጊኒን ኣጽኒዕዎ ዝጸንሐ እገዳ ከም ዝለዓሎ ገሊጹ። ኲናት ዩክሬን ሳዕቤናት ወተሃደራዊ ምስፍሕፋሕ ኔቶ ምዃኑ ህዝባዊት ሪፓብሊክ ቻይና ሓቢራ። ኣብ 2050 ብሰንኪ ክቱር ዋዒ ናይ ዝሞቱ ሰባት ቁጽሪ ብሓሙሽተ ዕጽፊ ክዛይድ ከም ዝኽእል ተኣሚቱ። ዝርዝር ዜና። ንካልኣይ መዓልቱ ኣብ ሪፓብሊክ ግብጺ ዑደት ዘካየድ ዘሎ ፕረዚደንት ኢሳያስ ኣፈወርቅን ምስኡ ሓቢሩ ዝተጓዓዘ ልኡኽን ኣብ ከተማ ካይሮ ኣብ ዝርከብ ታሪኻዊ ቦታታትን ኣብያተ መዘክርን ግብጺ ዑደት ኣካይዱ። ወከልቲ ሚኒስትሪ ዜና ዝለኣኾ ጸብጻብ ይስዕብ። ብዕድመ ፕረዚደንት ዓብዱልፈታሕ ኣልሲሲ ኣብ ግብጺ ናይ ሰለስተ መዓልታት ወግዓዊ ምብጻሕ ዝፍጽም ዘሎ ፕረዚደንት ኢሳያስ ኣፈወርቂ፣ ሎሚ ሰንበት 25 ለካቲት ኣብ ከተማ ካይሮ ዝርከብ ታሪኻውን ሃይማኖታውን ኣገዳስነት ዘለዎ ቦታታት፣ ቅርስታትን ኣብያተ መዘክርን በጺሑ። ፕረዚደንት ኢሳያስ ብሚኒስተር ሃብቲ ማይ ግብጺ ተሰንዩ ዝገበሮ ዑደት፣ ፍቕያ ሰላሓዲን ኣልኣዩቢ፣ ሃገራዊ ቤተ መዘክር ስልጣኔታት ግብጺ፣ ከምኡውን እቲ ዓቢ ቤተ መዘክር ዘጠቓለለ እዩ። ሃገራዊ ቤተ መዘክር ግብጺ፣ ጥንታዊ ኣነባብራ፣ ኣልባሳትን ስልማትን ግብጻውያን፣ ናውቲ ማእቶት፣ ሙምያታትን ካልእን። እቲ ዓቢ ቤተ መዘክር ድማ ኣሽሓት ዓመታት ዝገበረ ንቅድን ጥበብን ህንጻ ጥንታውያን ግብጻውያን ዘርኢ ግዙፍ ዓንድታት፣ ሓወልትታትን ጣኦታትን ዝርከቦ ኮይኑ፣ ኣካየድትን ሞያውያንን ናይ ክልቲኡ ኣብያተ መዘክር ንፕረዚደንት ኢሳያስን ንሱ ዝመርሖ ልኡኽን ሰፊሕ መግለጺ ሂቦም። ፕረዚደንት ኢሳያስ ኣፈወርቂ ኣብ ደብተር ርእይቶታት ዓበይቲ ኣጋይሽ ኣብ ዘስፈሮ ርእይቶ፣ ንሰራሕቱን ዓቀብቱን ዮሃና ኢሉ። ፕረዚደንት ኢሳያስ ኣፈወርቂ ኣብ ቀዳማይ መዓልቲ ዑደቱ ኣብ ቤተ መንግስቲ ኣልእተሓድያ ምስ ፕረዚደንት ዓብዱልፈታሕ ኣልሲሲ ኣብ ዝገበርዎ ርክብ፣ ኣብ ምምዕባልን ምዕማቑን ክልተኣዊ ዝምድናታትን ምትሕግጋዝን፣ ከምኡ እውን ግጭት ሱዳን፣ ጸጥታ ዞባ ቀይሕ ባሕርን ካልእ ሓባራዊ ኣገዳስነት ዘለዎ ዞባውን ኣህጉራውን ጉዳያትን ምዕባሌታትን ከም እተዘራረቡ ዝዝከር እዩ። ጳውሎስ ነታባይ ምስ ተፈሪ ተኽለ፣ ካይሮ፣ ግብጺ። ናብ ካልእ ዜና ምስ ንሰግር፣ ኣብ ዞባ ደቡባዊ ቀይሕ ባሕሪ ብኣጋር ሓካይም ዝተዓመ ስራሕ ውጽኢታዊ ከም ዝነበረ ጨንፈር ሚኒስትሪ ጥዕና እቲ ዞባ ኣብ 23 ለካቲት ኣብ ከተማ ዓሰብ ኣብ 2023 ዝተሰላሰለ ዕማም ንምግምጋምን ኣብ መደባት 2024 ንምዝታይን ኣብ ዝገበሮ ኣኼባ ገሊጾም። ሓላፊ እቲ ጨንፈር ኣቶ የማነ ጸጋይ ኣብ ዘቕረቦ ጸብጻብ፣ እቲ ዞባ ዘለዎ ጂኦግራፊያዊ ኣቀማምጣን ዝርግሐን በቲ ሓደ፣ ኣብ ቁሸታት ፋሕ ብዝበለ ኣገባብ ዘሎ መንብሮ ህዝቢ ድማ በቲ ካልእ፣ ካብ ትካላት ጥዕና ርሒቖም ናብ ዝርከቡ ብምንቅስቓስ ዝወሃብ ኣገልግሎት ጥዕና ኣብ ቦትኡ እንከሎ፣ ኣብ ኩለን ዓድታት ኣጋር ሓካይም ብምምዳብ ጥዕና ህዝቢ ንምውሓስ ብዝተገብረ ጻዕሪ፣ ኣብ ዝሓለፈ ዓመት ልዕሊ 8,000 ነበርቲ ጥዕናዊ ኣገልግሎት ከም ተዋህበን፣ ህዝቢ ርሑቕ ተጓዒዙ ኣገልግሎት ካብ ምርካብ ከም ዘገላገሎን ኣብሪሁ። ህዝቢ ኣብ ጥዕና ኣጥርይዎ ብዘሎ ንቕሓትን ኣፍልጦን ተጠቃምነቱ ብተዓጻጻፊ ከም ዝዓበየ፣ ኮም ዝመርሖ ሓባራዊ ጽሬት ልዕሊ 97 ሚእታዊት ዝሸፈነ ክታበት ድማ 95 ሚእታዊት ከም ዝበጽሐ ጠቒሱ፣ ኣብ ኩለን ምምሕዳር ከባቢታት መጸበዪ ነፍሰ ጾራት ንምህናጽ ነበርቲ ንዘርኣይዎ ንቑሕ ተሳትፎ ብምምጓስ፣ ቁጽሪ ኣብ ትካላት ጥዕና ክንክን ቅድመ ሕርሲ ናይ ዝገብራ ኣዴታት ምስ ኣብ ትካላት ጥዕና ዝሓርሳ ንምትዕርራይ ጻዕሪ ኩሎም ኣካላት ክሕይል ኣዘኻኺሩ። ኣብቲ ኣኼባ ብሓለፍቲ ንኡስ ዞባታትን ኣሃዱታትን ኣብ ተርእዮ ተመሓላለፍትን ዘይተመሓላለፍትን ሕማማት፣ ኣገልግሎት ፋርማሲ፣ ላቦራቶርን ምምዕባል ዓቕሚ ሰብን ምስፋሕ መሳርሒታትን ዝምልከት ጸብጻባት ክቕርብ እንከሎ፣ ብተሳተፍቲ ድማ ሕቶታትን ርእይቶታትን ቀሪቡ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ኣብ መዛዘሚ እቲ ገምጋም ኣብ ዘስምዖ ቃል፣ ኣገልግሎት ጥዕና ብምስፋሕን ብምዝርጋሕን ጥዕና ዜጋታት ንምውሓስ ቀጻሊ ጻዕርታት ከም ዝካየድ ብምግላጽ፣ ጥዕናዊ ሳዕቤን ዘኸትሉ ጎዳእቲ ልምድታት ንምግታእ ውህደት ኩሉ ኣካል ክዛይድ ጸዊዑ። ኮርፖሬሽን ጥሪትን ዘራእትን ኣብ 13 ምምሕዳራት ከባቢ ንኡስ ዞባ ሰንዓፈ ብርትዓዊ ዋጋ ኣገልግሎት ማሕረስ ይህብ ኣሎ። ወኪል ኤሪና መሓመድ ኣይፈራሕ ተወሳኺ ጸብጻብ ኣሎ። ኣርሴማ ኣስመሮም። ኮርፖሬሽን ጥሪትን ዘራእትን ከም ኣካል ናይቲ ንክራማት ዝግበር ዘሎ ምድላዋት ኣብ ንኡስ ዞባ ሰንዓፈ ብርትዓዊ ዋጋ ብትራክተራት ኣገልግሎት ማሕረስ ይህብ ኣሎ። እቲ ካብ መፋርቕ ወርሒ ለካቲት ብ18 ትራክተራት ኣብ 13 ምምሕዳራት ከባቢ ዝሰላሰል ዘሎ ንጥፈታት ማሕረስ ንሰዓት ብ175 ናቕፋ ከም ዝኾነ፣ እዚ ድማ ንሓረስቶት ንምሕጋዝ ብድጎማ መንግስቲ ዝተገብረ ምዃኑ ነቲ ስራሕ ዝከታተል ዘሎ ኣባል እቲ ኮርፖሬሽን ኣቶ ጸጋይ ኪዳነ ሓቢሩ። ንሕና መጺና ዘለና ከባቢ 18 ትራክተር መጺና ኣለና። ካብ ሓውሲ ከተማ ሰርሓ ጀሚርና ኣለና። ሕጂ በዚ ሒዝና ንሰንዓፈ ዓዲ ቀይሕ ገጽና ክንምለስ ኢና። ኣብዚ ከባቢ 13 ንቑጣ ኣለዋና። ሕጂ ብሕጂ ዝሕረሳ በዚኣ ጀሚርና ኣለና። ክኢላ ልምዓት ቡቕሊ ኣቶ ዑቕባይ መብራህቱ ብወገኑ፣ ብኮርፖሬሽን ጥሪትን ዘራእትን ዝወሃብ ዘሎ ርትዓዊ ኣገልግሎት ማሕረስ ንመበል ራብዓይ ግዜኡ ከም ዝኾነ ብምጥቃስ፣ ሎሚ ዓመት ኣስታት 1200 ሄክታር ንምሕራስ መደብ ከም ዘሎ፣ ኣብ ግዜ ነቕሊ ብምምጸአን ድማ ዝሓሸ ኣገልግሎት ከም ዝህባ ዘለዎ እምንቶ ገሊጹ። ኣብ ምምሕዳር ከባቢ ኣምሰተ ገለባ፣ ሓውሲ ከተማ ሰርሓ፣ ቢሓት፣ መዝባ፣ ምራራ፣ መጠራ፣ ጨጓራ ዓዲ ሕሾ፣ ክሳድ እምባ፣ ዓደባጊዕ፣ ሓኪር፣ ማእከል ከተማን ማይ ጎዱፍን ዘጠቓልል ኮይኑ፣ ንኣስታት ልዕሊ 1200 ሄክታር ከኣ ክሕረስ ከም መደብ ሒዝና ኣለና ማለት እዩ። እዚ ናይ ብሓቂ ሎሚ ዓመት ኣብ ግዚኡን ኣብ ሰዓቱን ኣብቲ ናይ ነቕሊ እዋን ስለ ዝኾነ፣ ናይ ሎሚ ዓመት መዳርግቲ የብሉን። እቶም መጺኦምና ዘለዉ ኦፕሬተራት እውን ናይ ብሓቂ በቲ ንሕና እንደልዮ ኣገባብ ስለ ዝኸዱ ዘለዉ እቲ ስራሕ ዕዉት እዩ ዘሎ። ሓረስቶት ብወገኖም ስለቲ ዝተገብረሎም ደገፍ ብምምስጋን፣ እቲ ዝወሃብ ዘሎ ኣገልግሎት ነቲ ብኣብዑር ለላዕላዩ ተሓሪሱ ደሪቑ ዝጸንሐ መሬት ሕርሻ ነቒሉ ስለ ዘውጽኦ፣ ኣብ ግዜ ዘርኢ ብኣብዑር ንዝግበር ማሕረስ ከም ዘቕልሎ ኣብሪሆም። እዘን ትራክተር፣ እዘን ትሽዓተ ትራክተር ዝሰርሕኦ ዘለዋ ናይ ከንደይ ጉልበት ብዕራይ የጥፍኣ ማለት እዩ። ብዙሕ መኽሰብ ኣለና። ዝያዳ ከኣ ናይ ብዕራይ ዘይብለን፣ ሰብኣይ ጉልበት ዘይብለን፣ ስድራ ተጋደልቲ፣ ስድራ ስውኣት ስለ ዘሎና ብቐሊል ይዕመም ኣሎ። ብኣጋጣሚ ኮይኑ እውን እቲ ክፍሊት ከኣ ድጎማ ኢኻ ክንብሎ ንኽእል። ኣዝዩ ዝወሓደ ስለ ዝኾነ፣ 170 ማለት ክፍሊት ዘይኮነስ ድጎማ ማለት እዩ። ኣብ ነቕሊ እንድየን መጺአናና ዘለዋ። ናይ ብሓቂ እቲ ሳዕሪ ወጺኡ ተጋላቢጡ፣ ሳዕሪ ብውሽጢ ዘየለ እዩ ኮይኑ ዘሎ። ሕጂ ጸሓይ ክሃርሞ እዩ፣ ክነቅጽ እዩ። ኣብዑር ኣምጺና ንሓርሶ ከለና ዝያዳ ዝፈኾሰ ክኸውን እዩ። ሕጂ ማይ እንተሃሪምዎ ዝያዳ ዕምቆት ስለ ዘሎ ማይ ከእቱ ስለ ዝኾነ ኣዚና ዓብዪ እቶት ክነእቱ ተስፋ ንገብር። ኣብዚ ሕጂ መጺአናና ዘለዋ ወቕቲ ግን ኣብቱ ተደላያይ ኣብ ወርሒ ጥሪ ማይ ኣብ ዘይብሉ ሳዕሪ ኣብ ዝፍንቀለሉ እዋን ኣብ ጽቡቕ ወርሓት መጺአናና ስለ ዘለዋ፣ እቲ ማሕረስ ዝበሃል ከዓ ብዕራይ ኣብ ክልተ ግዜ ሰለስተ ግዜ ተሓሪሱ እውን ክንዲ ዝሓንቲ ዝሓርስኣ ኣብ ዓመት ምሉእ እውን ኣይምገበረን። ሕጂ ንሕና ናይ ብሓቂ መንግስትና ገይሩልና ዘሎ ደገፍ ናይ ብሓቂ ንሕና ነመስግን። ኮሚሽን ባህልን ስፖርትን ኤርትራ ብዲዛይን ስነ ድምፂ ሲነማ ንሓሙሽተ ኣዋርሕ ከሰልጥኖም ዝጸንሐ ካብ ጉጅለታት ባህልታት ሓይልታት ምክልኻልን መንግስታውያን ትካላትን ዝመጹ ሓሙሽተ ደቂ ኣንስትዮ ዝርከብዎም 51 መንእሰያት ብ24 ለካቲት ኣብ ኣስመራ መሪቑ። ኣዋሃድቲ እቲ ስልጠና ኣቶ ዮናስ ኣፋድሽን ነቲ ስልጠና ዝሃበት ካብ ሃገረ ኖርዌይ ዝመጸት ወይዘሮ ማህሌት ሃብተን ኣብ ዝሃብዎ ቃል፣ እቲ ስልጠና መቐጸልታ ናይቲ ብምውህሃድ ማእከላይ ቤት ጽሕፈት ህግደፍን ሚኒስትሪ ፋይናንስን ሃገራዊ ልምዓትን ዝወሃብ ዝነበረ ኮይኑ፣ ኣብ ታሪኽን ክልሰ ሓሳብን ጥበብን ዲዛይንን ድምጺ ሲነማ ዘተኮረ ምንባሩን፣ ሰልጠንቲ ብመሰረት ብክልሰ ሓሳብ ዝወሰዶ ስልጠና ብጉጅለታት ተመቓቒሎም ሓጸርቲ ፊልምታት ከም ዘፍረዩን ገሊጾም። ወኪል ሰልጠንቲ ድማ ዝወሰዶ ስልጠና ኣብቲ ዓውዲ ዝነበሮም ኣፍልጦ ዘበርኽ ምንባሩ ብምብራህ፣ ፍልጠቶም ንምዕባይ ነናብ ትካሎም ተመሊሶም ከይሰልከዩን ከይተሓለሉን ብግብሪ ክሰርሑሉ ምዃኖም ኣረጋጊጾም። ኣብ መዛዘሚ ሰልጠንቲ ዝተዳለወሎም ወረቐት ምስክር፣ ኣብ ትምህርቶም ጸብለል ዝበሉ ድማ ሽልማት ካብ ኢድ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለን ኣቦ ወንበር ሃማመተ ኣቶ ሳልሕ ኣሕመዲንን ተቐቢሎም። ኣብቲ ዕለት ብሰልጠንቲ ካብ ዝተዳለወ ሓጸርቲ ፊልምታት ዝበለጻ ክልተ ንምርኢት ቀሪበን። ሃማመተ ኣብ ንኡስ ዞባታት ሞጎሎን ኣቑርደትን ሞያውን ዓቕምን ንቕሓትን መንእሰያት ንምዕባይ ዝሕግዝ መደባት ከም ዝተግበረ ገሊጹ። በዚ መሰረት ኣብ ንኡስ ዞባ ሞጎሎ ምምሕዳራት ከባቢ ኣረዳ፣ ኮፈሬንኮ፣ ዓድ መሪግን ሞጎሎን ን205 ደቂ ኣንስትዮ ዝርከብዎም 338 መንእሰያት ተምሃሮ ስልጠናታት ከም ተዋህበ ሓላፊ ሃማመተ ኣብቲ ንኡስ ዞባ መንእሰይ ኢብራሂም መሓመድ ሓቢሩ። ግዝያዊ ኣመሓዳሪ ንኡስ ዞባ ሞጎሎ ሌተናል ኮሎኔል ኣማኑኤል እያሱ ብወገኑ፣ መንእሰያት ምንቃሕ፣ ምውዳብን ምዕጣቕን ንሃማመተ ጥራይ ዝግደፍ ዕማም ስለ ዘይኮነ፣ መላእ ሕብረተሰብን ኣካላት መንግስትን ብንጥፈት ክዋስኡሉ ኣተሓሳሲቡ። ብተመሳሳሊ፣ ኣብ ንኡስ ዞባ ኣቑርደት 289 መንእሰያት ናይ ሓደ ወርሒ ስልጠና ማሕበራዊ ስነ ፍልጠት፣ 104 መንእሰያት ድማ ናይ ሰለስተ ወርሒ ስልጠና ቀዳማይ ረድኤት ቀሲሞም ተመሪቖም። ግዝያዊ ሓላፊ ሃማመተ ዞባ ጋሽ ባርካ ኣቶ ማርቆስ ግርማጽዮን ኣብ ዝሃቦ ሓበሬታ፣ ኣብ ንኡስ ዞባታት ሞጎሎን ኣቑርደትን ዝተወደበ ስልጠናታት ኣካል ናይቲ ማሕበር ኣብ ምሕያል ውዳበን ንቕሓትን መንእሰያት ዝገብሮ ዘሎ ሓያል ጻዕሪ ከም ዝኾነ ኣረዲኡ። ዜና ስፖርት። ሃገራዊት ጋንታ ኤርትራ ኣብ መዛዘሚ መበል 16 ዙር ሩዋንዳ ዘውዲ ሻምፒዮን ደፊኣ። ጋዜጠኛ ስፖርት ተስፋልደት መብራቱ ተወሳኺ ጸብጻብ ኣለዎ። መበል 16 ዙር ሩዋንዳ ሎሚ ኣብ ከተማ ኪጋሊ ብወግዒ ብዝተዛዘመሉ፣ ሃገራዊት ጋንታ ኤርትራ ብደረጃ ሃገራውያን ጋንታታትን ክለባትን ውድድር ጸብለል ብምባል ዘውዲ ሻምፒዮን ደፊኣ። ሃገራዊት ጋንታ ኤርትራ ኣብዚ ናይ ሎሚ ናይ መወዳእታ መድረኽ ኣቐዲማ ብውልቅን ብጋንታን ንዝሓዘቶም ክብርታት ክትዕቅብ ኢላ እያ ኣትያ። ዋላ እኳ ኣብዚ 73.6 ኪሎ ሜትር ዝሽፍን ዝነበረ መድረኽ ካብ ኤውሮጳውያን ጋንታታት ሓያል ናይ ምሙላቕ ፈተነታት ይካየድ እንተነበረ፣ ሃገራዊት ጋንታ ኤርትራ ግን ንኹሉ ፈተነታት ብምፍሻል ዝሓዘቶ ክብሪ ዓቂባ ወፂኣ ኣላ። ኣብዚ ሻምናይ መድረኽ ኣባል ክለብ ባይክ ኤድ ዳዊት የማነ ሻምናይ ደረጃ ሒዙ ውድድሩ ክዛዝም ከሎ፣ ኣኽሊሉ ሩፋይነ መበል 13፣ ኦሎምፒካዊ ተቐዳዳማይ መርሃዊ ቅዱስ መበል 19፣ መትከል ኢዮብ ከኣ መበል 20 ደረጃ ሒዞም እዮም ውድድሮም ፈጺሞም። በዚ ከኣ ንሸውዓተ መድረኻት ንኽልተ ናይ ክብሪ ማልያታት ናይቲ ውድድር ካብ ዝባኑ ዘየውጽአ ኣኽሊሉ ብ17 ሰዓት 21 ደቂቕን 57 ካልኢትን ብሉጽ መንእሰይ ተቐዳዳማይን ብሉጽ ኣፍሪቃዊ መንእሰይን ብምዃን ብፍሉይ ክደምቕ ክኢሉ ኣሎ። ብፍላይ ኣብ ዝሓለፈ ሰለስተ መድረኻት ብዘርኣዮ ብሉጽ ብቕዓት ካብ ዝተፈላለዩ ወገናት ናእዳ ዝረኸበ ዳዊት ከኣ ናይዚ ውድድር ዝበለጸ ኣፍሪቃዊ ተቐዳዳማይ ኮይኑ ኣብ መድረኽ ደይቡ ኣሎ። ዳዊት ብዘይካዚ ብጫ ማልያ ንምውሳድ ኣብ ዝግበር ዝነበረ ቅልስ ካብ ድሕሪት ተበጊሱ ምስ ቀዳሞት 10 ተቐዳደምቲ ክውድእ ምኽኣሉ ናእዳ ረኺቡ ኣሎ። ኣብ ቀዳሞት መድረኻት መውደቕቲ ዘጋጠሞ ኣባል ሃገራዊት ጋንታ ኤርትራ ናሆም ዘርኣይ እውን ብተመሳሳሊ ኣብ ውድድር ኣንበሳ ዓቐብ ትሽዓተ ደረጃታት ብምሕኳር ታሽዓይ ደረጃ ሒዙ እዩ ጸወትኡ ፈጺሙ ዘሎ። ሃገራዊት ጋንታ ኤርትራ ብ52 ሰዓት 32 ደቂቕን 32 ካልኢትን እያ ካብ 19 ሃገራውያን ጋንታታትን ክለባትን ጸብለል ኢላ ዕውትቲ ናይዚ ውድድር ኮይና ዘላ። ምስ ሃገራዊት ጋንታን ዝተፈላለያ ክለባት ኤውሮጳን ዝወዳደሩ ዘለዉ ኤርትራውያን ተቐዳደምቲ ኣብዚ ውድድር ብዘርኣይዎ ብሉጽ ብቕዓት መዛረቢ ማዕከናት ዜና ስፖርት እዮም ኮይኖም። እዚ ውድድር ብ18 ለካቲት ካብ ዝፍለም ክሳብ እዚ ናይ ሎሚ ናይ መወዳእታ መድረኽ ማልያታት ብሉጽ መንእሰይ ተቐዳዳማይ፣ ብሉጽ ኣፍሪቃዊ መንእሰይን ብሉጽ ኣፍሪቃዊ ተቐዳዳማይን ብዘይካ ብኤርትራውያን ተቐዳደምቲ ብኻልኦት ኣይተለብሳን። ሃገራዊት ጋንታ ኤርትራ ከኣ ምስ ዓበይቲ ኤውሮጳውያን ክለባት ተወዳዲራ ኣብ ቅድሚት ክስራዕ ምኽኣላ ዝለዓለ ኣቓልቦ ረኺባ እያ። ኣብዚ ናይ ሎሚ ናይ መወዳእታ መድረኽ ካብ ዝተፈላለያ ሃገራት ዝመጹ ኤርትራውያን ንዜጋታቶም ኣብ ምድጋፍ ዝተጻወትዎ ተራ ኣብ ዓወት ሃገራዊት ጋንታ ኤርትራ መሪሕ ተራ ከም ዝተጻወተ ካብቲ ቦታ ዝረኸብናዮ ሓበሬታ ኣረዲኡ። ብዝተረኸበ ዓወት ንኹሉ ህዝቢ ኤርትራ ዮሃና እናበልና፣ ዝኸበርኩም ተዓዘብቲ፣ ብዛዕባ እዚ ክካየድ ዝቐነየ ውድድራት ጋዜጠኛ ኣሚር ዓሊ ምስ ልኡኽ ሚኒስትሪ ዜና ናትናኤል ዘሚካኤል፣ ከምኡ ድማ ኣባላት ሃገራዊት ጋንታ ኤርትራ ዘካየዶ ሓጺር ቃለ መሕትት ድሕሪ ዜና ክቕርብ እዩ። ስዒቡ ዝቐርብ ዜናታት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ኣብ ልዕሊ ኒጀር፣ ማሊ፣ ቡርኪና ፋሶን ጊኒን ኣጽኒዕዎ ዝጸንሐ እገዳ ከም ዘልዓሎ ኣፍሊጡ። እቲ ስጉምቲ ኣብ መንጎ እቲ ዞባዊ ውድብን እተን ሃገራትን ተፈጢሩ ዘሎ ዘይምቅዳው ብዘተ ንምዕራፍ ተባሂሉ ከም ተወስደ እዩ ዝግለጽ ዘሎ። ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ዝሓለፈ ዓመት ኣብተን ሃገራት ድሕሪ ዝተኻየደ ዕልዋ መንግስቲ ኣብ ልዕሊኤን እገዳ ከም ዝወሰነ ይዝከር። ነቲ ስጉምቲ ዝኾነና ኒጀር፣ ማልን ቡርኪና ፋሶን ኣብ ዝሓለፈ ወርሒ ጥሪ ኣባልነተን ካብቲ ውድብ ከም ዝሰሓባ ይፍለጥ። ውሳነ ሰለስቲኤን ሃገራት ኣብ ልዕሊ እቲ ዞባዊ ውድብ ጸቕጢ ፈጢሩ ከም ዘሎ እዮም ናይ ቀረባ ተዓዘብቲ ዝገልጹ። ቁጠባዊ ውድብ ሃገራት ምዕራብ ኣፍሪቃ ኣብተን ሃገራት ንዝተኸስተ ጸገማት ኣብ ክንዲ ምፍታሕ ኣብ ልዕሊኤን ተወሳኺ ጸቕጢ ክፈጥር ከም ዝጸንሐ እዩ ዝውቀስ። እቲ ቁጠባዊ ውድብ ውህደት ኣባል ሃገራት ንምርግጋጽ ተባሂሉ ኣብ 1975 ከም ተመስረተ ጸብጻባት ይሕብሩ። ኲናት ዩክሬን ሳዕቤናቱ ወተሃደራዊ ምስፍሕፋሕ ኪዳን ሰሜን ኣትላንቲክ ኔቶ ምዃኑ ህዝባዊት ሪፓብሊክ ቻይና ገሊጻ። ኣምባሳደር ህዝባዊት ሪፓብሊክ ቻይና ኣብ ውድብ ሕቡራት ሃገራት ዣንግ ጃን ብ24 ለካቲት ኣብ ኣኼባ ባይቶ ጸጥታ ኣብ ዘስምዖ መደረ፣ እቲ ክልተ ዓመቱ ደፊኑ ዘሎ ኲናት ኔቶ ኣብ ምብራቕ ኤውሮጳ ኣብ ዘካየዶ ዘሎ ምስፍሕፋሕ ዝሰዓበ ምዃኑ ኣረዲኡ። እቲ ኲናት ብዘተ ጥራይ ከም ዝዓርፍ ዝገለጸ ኣምባሳደር ዣንግ ጃን፣ እቲ ኪዳን ንውግእ ዝትኹትኽ ምንቅስቓስ ካብ ምክያድ ክሕየብ ጸዊዑ። ኔቶ ናብቲ ከባቢ ዝገብሮ ዘሎ ምንቅስቓስ ንመላእ ዞባ ምብራቕ ኤውሮጳ ኣብ ጸጥታዊ ቅልውላው ክሸሞ ከም ዝኽእል እዮም ወተሃደራውያን ክኢላታት ዘጠንቅቑ ዘለዉ። ብኣሜሪካ ዝምራሕ ኔቶ ኣብ ኤውሮጳ ጥራይ ዘይኮነ ኣብ ካልእ ከባቢታት ዓለምና እውን ጠንቂ ጸጥታውን ወተሃደራውን ጸገማት ይኸውን ከም ዘሎ ተዓዘብቲ ይገልጹ። ናይ መወዳእታ ዜና። ክሊማዊ ነውጺ ንምምካት ዕቱብ ስጉምቲ ምስ ዘይውሰድ ኣብ 2050 ብሰንኪ ክቱር ዋዒ ናይ ዝሞቱ ሰባት ቁጽሪ ብሓሙሽተ ዕጽፊ ክዛይድ ከም ዝኽእል ክኢላታት ኣከባቢ ጠንቂቖም። መጠን ዓለማዊ ዋዒ ድሕሪ 20 ዓመታት ብዕጽፊ ክውስኽ ከም ዝኽእል ዝኣመቱ እቶም ክኢላታት፣ ሳዕቤናት ደርቅን ካልእ ባህርያዊ ሓደጋታት እውን ክብ ክብል ምዃኑ ኣሚቶም ኣለዉ። ብዘይካዚ ነቲ ተርእዮ ንምግታእ ሓባራዊ ስጉምታት እንተዘይተወሲዱ፣ ዓመታዊ ኣስታት 3 ሚእታዊት ካብ ጃምላ ዓለማዊ እቶት ክባኽን ከም ዝኽእል እውን ይግለጽ። ብመሰረት ጸብጻባት ሕቡራት ሃገራት ምስ ክሊማዊ ምምዝባል ብዝተኣሳሰር ብደረጃ ዓለም ዓመታዊ ኣስታት ፍርቂ ሚልዮን ሰባት ከም ዝሞቱ ይጥቀስ። ክሊማዊ ነውጺ ንምግታእ ክኽተም ዝጸንሐ ኣህጉራዊ ስምምዓት ትግባርኡ ኣብ ባይታ ይረአ ከም ዘየለ ይሕበር። ዜናታት ንምዝዛም ኣርእስታት ዜና ክደግመልኩም። ፕረዚደንት ኢሳያስ ኣፈወርቂ ኣብ ታሪኻዊ ቦታታትን ኣብያተ መዘክርን ግብጺ ዑደት ኣካይዱ። ኣብ ዞባ ደቡባዊ ቀይሕ ባሕሪ ብኣጋር ሓካይም ውጽኢታዊ ስራሕ ከም ዝተዓመ ተገሊጹ። ሃገራዊት ጋንታ ኤርትራ መዛዘሚ መበል 16 ዙር ሩዋንዳ ዘውዲ ሻምፒዮን ደፊኣ። ኣብ ዜናታት ወጻኢ፣ ኤኮዋስ ኣብ ልዕሊ ኒጀር፣ ማሊ፣ ቡርኪና ፋሶን ጊኒን ኣጽኒዕዎ ዝጸንሐ እገዳ ከም ዘልዓሎ ገሊጾም። ኲናት ዩክሬን ሳዕቤናት ወተሃደራዊ ምስፍሕፋሕ ኔቶ ምዃኑ ህዝባዊት ሪፓብሊክ ቻይና ሓቢራ። ኣብ 2050 ብሰንኪ ክቱር ዋዒ ናይ ዝሞቱ ሰባት ቁጽሪ ብሓሙሽተ ዕጽፊ ክዛይድ ከም ዝኽእል ተኣሚቱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ሰላም። ምልክታ።